ኣሰላሙ ዓለይኩም ወራህመቱላሂ ወበረካቱ። ሰላም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ብምሉእኩም ጽቡቕ ንክትህልዉ ተስፋ ይገብር። ቀጺለ ንሎሚ ኣሰራርሓ ሲናሞን ሮል እየ ሒዘልኩም መጽየ ዘለኹ፣ ክትከታተልዋ ይዕድመኩም። መጀመርያ እታ ኣብ ዝሓለፈ ቪድዮ ዝሰራሕናያ ቅልጥፍቲ ናይ 10 ደቂቕ ቢሑቕ ኢና ክንጥቀም። ዘይረኣኹማ እንተሊኹም ድማ እታ ሊንክ ኣብ ታሕቲ ክገድፈልኩም እየ። እዛ ቢሑቕ ከም ዝበልኩኹም ንዝተፈላለየ ዓይነት ፈጣይር ክንሰርሓላ ንኽእል ኢና። ንሎሚ ድማ ሲናሞን ሮል ክንሰርሓላ ኢና ማለት እዩ። መጀመርያ ሓፍ ምስ በለት እቲ ንፋሱ መታን ክወፀልና ቁሩብ ክንሓስዮ ኢና። ኣብ ጽሩይ ቦታ ዘይቲ ለኺና ድማ ከየርቀቕና ብኸምዚ ኣገባብ ንድህጾ። ብኸምዚ ኣገባብ ኣጸቢቕና ድሂጽና ምስ ወዳእና ድማ ብላዕሊ መልከይ ካካዎ ፓውደር፣ ዝመኸኸ ብሮ፣ ጥሑን ሽኮር ከምኡ ድማ ጥሑን ቃርፋ ከድልዩና እዮም። መጀመርያ ካብቲ ዝመኸኸ ብሮ ሰለስተ ማንካ ዝኸውን ነቲ ቢሑቕ ብምሉኡ ክንለኽዮ ኢና። ብኸምዚ ኣገባብ ብብራሽ ወይ ድማ ብኢድና ጌርና ኣብ ኩሉ ከነብጽሖ ኣለና እቲ ብሮ። ቀጺልና ኣብ ካልእ ሸሓኒ ካብቲ ዝቐረብናዮ ድኹም ሽኮር ከምኡ ድማ ድኹም ቃርፋን ካካዎ ፓውደርን ብሓደ ኣጸቢቕና ክንሓዋውሶ ኢና። በበይኑ ጌርና እንተተጠቂምናሉ ጣዕሙ ሓደ ዓይነት ክመጸልና ኣይክእልን እዩ። ብሓደ ሓዋዊስና ምስ ወዳእና ብኸምዚ ኣገባብ ኣብ ልዕሊ እቲ ቢሑቕ ብሮ ለኺናዮ ዘለና ቢሑቕ ክንንስንሶ ኢና። እንዳነፈና ክሰማማዓልና መታን ኣብ ኩሉ ከነብጽሖ ኢና። ነስኒስና ምስ ወዳእና ከምዛ ትርእይዋ ዘለኹም ጌርና ምጥቕላል ክንጅምር ኢና። ብምሉእ ስጋብ መወዳእታ ማለት እዩ። ከምዚኣ ጌርና ጠቕሊልና ምስ ወዳእና እቲ ጫፉ ከነላግቦ ኣለና፣ ፋሕ ከየብለና መታን። ናይ ፎርኖ ሸሓኒ ቁሩብ ካብቲ ብሮ ለኺና ከነዳሉ ኢና። ነቲ ዝጠቕለልናዮ ቢሑቕ ብዕብይ ዝበለ ካራ ሓደ ዓይነት ዓቐን እንዳገበርና ብኸምዚ ኣገባብ ንቆራርጾ። ቆራሪጽና ምስ ወዳእና ድማ ኣብታ ሸሓኒ ብሮ ለኺና ዝቐረብናያ ብኸምዚ ትርእይዎ ዘለኹም ጌርና ክንሰርዖ ኢና። እዛ ቀሪበያ ዘለኹ ሸሓኒ ስለ ዘይመልኣትለይ ንእሽተይ ካብታ ቢሑቕ ወሲደ ካልኣይ ክድህጼ ብኸምታ ዝረኣናያ ኣገባብ። ኣብቲ ሸሓኒ ናይ ፎርኖ ክንሽርዖ ከለና ቁሩብ ፍልይ ፍልይ እንዳበልና ቦታ እንዳገደፍና ኢና ንሽርዖ። ሸሪዕና ምስ ወዳእና ድማ ን5 ስጋብ 10 ደቂቕ ከዲንና ከነጽንሖ ኢና። ቁሩብ ሓፍ ስጋብ ዝብለልና ማለት እዩ። እዚ ብላዕሊ ድንስንሰሉ ዘለኹ ንኣብነት ሓንቲ ማንካ ቃርፋ እንተተጠቂምና ናቱ ዳብል ማለት ክልተ ማንካ ሽኮር ክንጥቀም ኢና። ከምኡ ድማ ሓንቲ ማንካ ካካው ባውደር። እቲ ካካው ከም ምርጫና እዩ፣ እንተዘይብልና ክንገድፎ ንኽእል ኢና። ሸሪዕና ምስ ወዳእና ከምኡ ድማ ን5 ስጋብ 10 ደቂቕ ምስ ኣጽናሕናዮ ቁሩብ ሓፍ ምስ በለልና ኣብ ማእከላይ ሙቐት ካብ 20 ስጋብ 25 ደቂቕ ምቕያሑ ወርቃዊ ሕብሪ ስጋብ ዝህበና ከነብስሎ ኢና። በሲላ ምስ ወፀት ከምዚኣ መፅያትልና ኣላ። እቲ ብላዕሊ ክንስንሰሉ ቀሪበዮ ዘለኹ ፉል ኣፍሪ ኣፍሪ ኣቢለ ሴረ ቀሪበ ኣለኹ። ከምኡ ድማ ካራሜልን ሓፊስ ጸባን ኣብ ጎማ ገልቢጠ ቀሪበ ኣለኹ። ኣብታ ጫፋ ንእሽተይ ቅድድ ኣቢልና ብላዕሊ ክንስንሰሉ ኢና። ኣብ ዝመጽእ ቪድዮ ከመይ ጌርና ኣብ ገዛና ካራሜል ነዳሉ ከርእየኩም እየ። እዛ ናይ ሎሚ ቪድዮ ፈቲኹማ ክትኮኑ ተስፋ ይገብር። እንተፈቲኹማ እውን ኣብ ኩሉ ንክትበጽሕ ሼር ግበርዋ፣ ከምኡ እውን ላይክ ኣይትረስዑ ኢኹም። ንቐጻሊ ተኸታተልቲ መደባተይ ንክትኮኑ እውን ኣብ ቻነለይ ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብክብሪ ይዕድመኩም። ሕራይ እምበኣር ናይ ሎሚ ቪድዮ እዚ እዩ ነይሩ። ብኻልእ ቪድዮ ስጋብ ዝመጸኩም ሰላም።